ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ንእሽቶን ዓቢን፣ ኣብ ውሽጢ ሃገር ዘለኹም፣ ኣብ ደገ ዘለኹም፣ ኣብ ሙሉእ ዓለም ፋሕ ኢልኩም ዘለኹም ኤርትራውያን ኣሕዋተይ ሰላምታ። ሽዑ ሰላምታ ንኩሉ ትግርኛ ርዳእ ሰብ ኣብዚ ስደት ዘሎ። ከም ኩሉ ግዜ ኣነ መፅእ ክዛረብ ብዛዕባ ጉዳይ ሃገርና፣ ብዛዕባ ኤርትራ። ኣብዚ ነህለት ትፈልጥዋ ተለጢፋ ነህለት ኣብዚ። ስለዚ ናይ ሎማዓንቲ መደብ እንታይ እዩ? ነዚኦም ኣብ ዲያስፖራ ዘለና መንእሰይ ሎማዓንቲ መግለፂ ወይ ሓሳብ ኣለኒ። ብፍላይ ነቶም ኣብ ሚድያ ዝሰርሑ ዘለዉ፣ ብፍላይ ከም በዓል ነሽነሽ፣ ነቲኦም ኣብ ሚድያ ሰሪሖም ነቲ መንእሰይ ናብ ብናተይ ርእይቶ ጌጋ መገዲ ወስድዎ ዘለዉ ሰባት። ስምታይ ከም ትሪኦ ዘለና ብዙሓት መንእሰይ ብፍላይ ኣዋልድ ኣብዚ ቲክቶክ ዝበሃል ሚድያ ተጠርኒፈን ኣለዋ። ኣብኡ ወፅአን ናይ ደርፊ ናይ ሳዕስዒት መደባት ዝርግሓ ኣለዋ። ፀገም የብሉን፣ ፅቡቅ እዩ። ባህልና ኣብኡ ርአ ኣሎ፣ ሙዚቃ ናትና ስማዕ ኣሎ። ኣብ ዓለም ዘሎ ሰብ ሃማን እቲ ናትና ባህሊ፣ እቲ ናትና ሙዚቃ ሰምዖ ኣሎ፣ እቲ ናትና ሳዕስዒት ሪኦ ኣሎ። ግን ኣለዋ ሓደ ክልተ ሰለስተ ኣርባዕተ ሕጂ ቁሩብ ሹም ዝሓዛ ኣዋልድ። ሕጂ ሽዑ ከም በዓል ነሽነሽ ነዘን ኣዋልድ ወሲዶም ኣብቲ ናቶም መደባት ዘርግዕዎ ጀሚሮም። ስምታይ እሶም ክረብሕ እዮም ደልዮም ነይሮም። እተን ኣዋልድ ፍሉጣት ኮይነን ብዙሕ ሰብ ክድግፈን ጀሚሩ፣ ብዙሕ ሰብ ክከታተለን ጀሚሩ። ሽዑ እንታይ ገይሮም እሶም እናቶም ረብሓ ኢሎም እቲ ናተን ቪድዮ ወሲዶም፣ እቲ ናተን ስእሊ ወሲዶም ዘርጊሖሞ። እዘን ኣዋልድ ሽዑ ብድሕሪኡ ካብኡ ኢንፍሉወንስ ኮይነን እንታይ ሓሲበን፣ ካብ ሕጂ ንሕና ስታር ኢና፣ ስታር ስለ ዝኾንና ኣገዲሰን ጥርሐን ኮይነን ወይ ጡበን ኣርኣ ወይ ረቂቅ ክዳን ለቢሰን ክስዕስዓ ጀሚረን። ኣብዚሖሞ ነዚ ማለት። ሽዑ ኣዋልድ ካልኦት ንኣሽቱ ወይ መንእሰይ ካልኦት ንኣሽቱ ነዚ ሪኦም ክቀድሕዎ ክጅምር እዮም፣ ክደግምዎ ክጅምር እዮም። ስለዚ ኣነ እንታይ ይሓስብ ዘለኹ፣ ከምዚ በዓል ነሽነሽ ዘለኹም መንእሰይ ኣብዚ ሚድያ ብዙሓት ሰዓብቲ ዘለኩም፣ ክንዲ ስልኩም እዚ ምዚ ተፈቲሑ፣ እዚኣ ጓል ምዚ ወዲ ተፈቲሓ፣ እዚ ሎማዓንቲ እዚ ክዳን ለቢሱ ወፂኡ፣ እዚኣ ሎማዓንቲ ናይክ ስፖርት ኣንሱቅ ተኸዲና ወፂኣ፣ እዚኣ ኣብ ቲክቶክ ክንዲ እዚ ሰብ ሰዓብቲ ርሂባ በዚያ ደርፊ፣ ከምዚ ጌርኩም ጉስጉሱ። ከምቲ ንሕና ሃማን ኣብ ጀርመን ወይ ኣብ እንግሊዝ ወይ ኣብ ኣሜሪካ ኣብቲ ዓቢ ሚድያ ሪኦ ዘለና፣ ሪሃና እዚ ለቢሳ፣ 50 ሰንት እዚ ማኪና ገዚኡ፣ ስካ ዘይድልየካ ነቲ ሰብ ናብ ኮለል ዝወስዶ ሓበሬታ ወይ ነገራት ካብ ውልቂ ሰባት ናቶም ክንደይ ገንዘብ ዘለዎም ወይ ክንደይ ገዛውቲ ዘለዎም ንዓና ኤርትራውያን ዘይሕግዘና ኣብቲ ናትና ሽግር፣ ክንዲ ከምኡ ጌርኩም ኢንፎርሜሽን ክዝርግሑ፣ ከምኡ ኢልኩም ክጉስጉሱ፣ ነቲ መንእሰይ ናብ ዘይድልዮ ጉያ ናብ ገንዘብ፣ ጉያ ናብ ሃፍቲ፣ ጉያ ናብ ገዛ ምግዛእ ክንዲ ናብኡ ክደፍእዎ፣ ብናተይ ርእይቶ ነቶም መንእሰይ መሃርዎም። ፎር ኤግዛምፕል መን እዩ እዚ ቸ ጌቫራ ሪእዎ ኣለኹም? መን እዩ እዚ? ንህለኩም። ንዓና ከምዚ ታሪክ ናይ ፍሉጣት ንፉዓት ተቃለስቲ ኣብቲ ናትና ጉዳይ ሕግን ፍትሕን ናብ ኤርትራ ከምፅእ፣ ከምኡ ዓቢ ትምህርቲ ዘለዎ ፍልጠት ብዛዕባ ቃልሲ ስትራግል ኣንጻር ሕማቅ ስርዓት ኣብ ኤርትራ ሕማቅ ስርዓት ኣሎ። እስኻ ሕጂ ኣብ ጀርመን ኣለኻ፣ ብዙሓት ኣብ ጀርመን ኣለኹ፣ ኣብ እንግሊዝ፣ ኣብ ኣሜሪካ ከይድኩም ነቶም ጻዕዳ ሕተትዎም። እቲ ናቶም ሽግራት ቀደም ኣብቲ ናቶም ሃገር ዝነበረ ማዕረ እዩ ምስቲ ናትና። ኣብዚ ሃማን ግዛእ እዮም ነይሮም፣ ንጉሳት ነይሮም፣ ኣብዚ ንዖም መርሕዎም ነይሮም፣ ረግፅዎም ነይሮም። ሽዑ እቶም ጻዕዱ ተሓቢሮም ተቃሊሶም፣ ብፍላይ እቶም ምሁራት፣ እቶም ሚድያ ዝሓዙ ሰባት ከምኡ ክጉስጉሱ ጀሚሮም። ኣንጻር መንግስቲ ምቅላስ፣ ብሓንሳብ ኮይንካ ምስራሕ፣ ተሓቢርካ ምልዓል፣ ንዑ ሚድያ ክሰርሓሉ ኣለካ። ነቲ ሰብ ክጉስጉሶ ናብቲ ቅኑዕ መገዲ ክከይድ። እስኹም ግን እንታይ ገብር ኣለኹም? ክረብሑ ኢልኩም ንኣሽቱ ኣዋልድ ኣብቲ ናትኩም መደባት ክእትወን፣ እሰን ከዓ ሽዑ ጎየን ኣብቲ ቲክቶክ ኣስኢለን ጥራሕን ኮይነን ወይ ብቁሩብ ክዳን፣ ረቂቅ ክዳን ለቢሰን ስዕስዓ ዘይድን መገዲ ንሕና ንዕንደፍአን ኣለና። እቶም ካልኦት ኣስኢሎም ሪእዎ ዘለኹም ነቲ ቪድዮ ንዕንድግፍወን ዘለኹም ኣብ ዘይድልየን ነገራት እትወን ዘለኹም ነዘን ኣዋልድ። ናይ ብሓቂ ነሽነሽ ወይ እቶም ካልኦት ነዚ ዩዝ ገብሮ ዘለኹም፣ ኣቢዩዝ ገብሮ ዘለኹም ነዚ ሃይፕ ናይ ቲክቶክ፣ ናይ ብሓቂ ነዘን ኣዋልድ ክሕግዝወን እንተደሊኹም፣ ናይ ብሓቂ ጽቡቅ ሓስበለን እንተኮይንካ ኣብቲ ናትካ መደባት እትወን። እቲ ሓንቲ እዛ ሃኒ ኣላ፣ ሓንቲ ጓል ጽብቅቲ ጓል እያ። ሃኒ ሽማ ብዙሕ ሰብ ይደጊፉ። ሓቃ ጽብቅቲ እያ፣ ንፍዕቲ እያ፣ ጽቡቅ እያ፣ ስዕስዕ፣ ጽቡቅ ኣክሽን ኣለዋ። ሕጂ ንዓ ሓግዛ፣ ኣብቲ ናትካ መደባት እትዋ፣ ፊልም ምስኣ ስራሕ። ኩላትኩም እዞም ቸነል ዘለኩም፣ ዓቢ ቸነል፣ ስንታይ ከምኡ ገብር የለኹምን? ስንታይ ነዞም መንእሰይ ዕድል ህብዎም የለኹምን? ስንታይ ቻንስ ክህብዎም የለኹምን ክምዕብሉ? ስራሕ ክህብዎም የለኹምን? ኩላትኩም ዘለኹም በዓል ጀይ ስቱዲዮ፣ ፊናን ኤፕ፣ ኤሪ ቴፋው፣ እዚ ኩሉ ኤሪ ሳት ዘለኹም እዚ ቻናላት፣ እዚ ምንቅስቃስ፣ ንስኹም እንታይ እቲ ናትኩም ቁም ነገር ንዓይ ርዳእኒ የለ። ኣለኹም ተጠርኒፍኩም ኣለኹም፣ ገንዘብ እክብ ኣለኹም፣ በቲ ቻናላት ብዙሕ ረብሓ ኣትወኩም ኣሎ። ዩቲዩብ ገንዘብ ከፍል እዩ፣ ኣነ ዕውር ኣይኮንኩን። ስለዚ ንስኹም ሕጂ ንመንእሰይ ክሕግዝ ከሎ መሃሱ ክትስእ፣ ክለዓል፣ ክረብሕ፣ ክዓቢ፣ ኤርትራ ንኤርትራውያን ክሕግዝ፣ ኤርትራዊ ንኤርትራዊ ክሕግዝ። ስምንታይ ከምኡ ፍጠር የለን? ስምንታይ ከምኡ ምንቅስቃስ የለን? ስምንታይ ጥራሕ ናቶም ስእሊ ወሲድኩም ብኦም ስም ዛረብ ኣለኹም? ከምኡ ኢልኩም ብኣቶ ብሊና ተዛሪብኩም፣ ክረብሑ ኢልኩም ክንዲ ኣሽሓት ሰብቲ ናትኩም ቪድዮ ርእይዎ። ክንዲ ኣብቲ ናትኩም መደባት ንዓ ክእትዎ ወይ ካልኦት ዘለዉ ኣብዚ ፌስቡክ ዘለዉ፣ ብፍላይ እዞም ኣብ ኩሎም ኣብ ፌስቡክ ዘለዉ ረብሓ የብሎምን። ኣብ ፌስቡክ ረብሓ የለን። ስለዚ ብኦም ዛረብ ተኮይንኩም ስምኩም ረብሕ ዘለኹም። ከምኡ ኣብ ቲክቶክ ረብሓ የለን። በዘን ኣሽታ ኣዋልድ ስኹም ዛረብ ተኮይንኩም፣ እዛ ሓንቲ ሕጂ ብኣስላም ተዛረበት፣ ብክርስቲያን ንስኹም ኣምፂኹማ፣ ብዙ ኣነ ከማን ኣምፅያ ነይረ። ሕጂ ንሕና ብአን ረብሕ ኢና ዘለና። እቶም ኣብ ዩቱብ ዘለና ንሕና ብኦም ኢና ረብሕ ዘለና። እዚ እቲ ሓቂ እሱ እዩ። ኣብ ዩቱብ ሰልዲ ኣሎ፣ ደሞዝ ኣሎ። ኣብ ፌስቡክ ወላ ሓንቲ የለን። ኣብ ቲክቶክ ከምቲ ኣነ ፈልጦ ከማን ወላ ሓንቲ የለን፣ ነቲ መብዛሕትኡ ሰብ። ስለዚ ናይ ብሓቂ ክሕግዝዎም ተደሊኹም ነዚኦም ታለንት ዘለዎም መንእሰይ ኣብቲ ናትኩም መደባት እትዎም፣ ደሞዝ ክፈልዎም ወይ ሓግዞም ንባዕሎም ቻነል ክከፍቱ ወይ ቻነል ክፈተሎም ንዖም ንከምዚ ታለንት ዘለዎም ንኤክት ኣክተር ፃወቱ ዝክእሉ። ሽዑ ሓግዝዎም ንዖም ፅቡቅ ኣክተር ክገብሩ፣ ንዓና ጉስጉሱልና፣ ነታ ሃገርና ከይድና ክትፅዕር ክቃለሰላ፣ ሕግን ፍትሕን ኣብኡ ክፈጥር፣ ከምኡ ዓይነት ቲየትር፣ ከምኡ ዓይነት ሚድያ ክፍጠር ኣለዎ። ኣብኡ ሽዑ መፅን ከምዚ ሃኒ፣ ተን ሃኒ ክልተን ኩለን ሃኒ ሹመን ኣብኡ ኣብቲ ቲክቶክ እንድዒ ስንታይ፣ ግን እዘን ሃኒ ዘለዋ ሕጂ ፍሉጣት ኮይነን ዘለዋ ኣዋልድ ኣብኡ ሽዑ መፅን ሰርሓ። እንታይ ገብራ ሽዑ ናይ ዓድና ሽግር ኣብኡ መፅን ሽዑ ብኡ ኤክተር ክገብራ፣ ገለ ፊልም ሰርሓ፣ ፕሮዲውስ ክገብራ። ሽዑ በዓል ነሽነሽ እቶም ኤክስፒሪየንስ ዘለኩም፣ ፍልጠት ዘለኩም ኣብዚ ጉዳይ ከዓ ንዕን ድግፍወን ክንዲ ጥራሕ ብአን ረብሓ ክገብሩ። ረዲኩም? ኣነ ንዓኹም ክሪቲሳይዝ ክገብረኩም ናተይ መሰል እዩ። ስምቲ ኣነ ኣብ ጀርመን ተወሊደ ዓብየ፣ ከም ኩሉ ግዜ ብለኩም ኣነ ኣብ ስደት ተወሊደ ዓብየ። ሕጂ ኣብ ስደት ከምኡ ኖርማል እዩ። ክሪቲዝም፣ ክሪቲክስ ናይ ግድን ነቲ ሰብ ከድልዮ እዩ ምእንቲ ክምዕብል። ኣነ ክፀርፈኩም የለኹ፣ እንትብለኩም ዘለኹ ኩሉ ብፌክትስ ገይረ፣ ብቤስመንት ገይረ ይዛርበኩም ዘለኹ። ተደሊኹም ንዓይ ኩሉ ሳዕ ክፅሑፉለይ ክድብሉለይ ከለኹም። ሃማን ተዳዊልና ነርና፣ ኣብቲ ሓለፊ ግዜ ሓንሳብ ሃማን ተዳዊልና ነርና፣ ፋለጥ ኢና። ስለዚ ኣነ ኩሉ ሳዕ ማዕፆ ናተይ ክፉት እዩ፣ ወላ ሓንቲ ሕብኣሉ ነገር የብለይን። ኣነ ንባዕለይ ረብሕ ኣለኹ ኣብ ዩቲዩብ። ዩቲዩብ ናይ ረብሓ ስለ ዝኾነ፣ ግን ኣነ ፍትና ኣለኹ ነቲ ሰብ ፅቡቅ መደባት ክህቦ፣ ትምህርቲ ክህቦ፣ በቲ ናተይ ዓቕሚ ማለት፣ በቲ ናተይ ፍልጠት ኣብዚ ተወለድኩሉ፣ ተምሃርኩሉ ብዙሕ ነገራት ስለ ዘሎ፣ ብኡ ገይረ ኣነ ክጉስጉስ ክፍትን እየ። እቲ ቀንዲ ዕላማ ናተይ እንታይ እዩ? ሕግን ፍትሕን ናብ ኤርትራ ከምፅእ። ሕግን ፍትሕን ናብ ኤርትራ ውሽጢ ከምፅእ። ኣብዚ ስደት ጥዑም እቲ ህይወት ኣነ ፅቡቅ ገይረ ይፈልጦ። ሓሳዊ ተኮይንካ ከዓ ነቲ መንግስቲ ከሽክዖ ተደልዩ ክዕንቀፍ እዩ፣ ክእሰር እዩ። ናቶም ሕግታት ኣለዎም። ምስቲ ሕጊ ፅቡቅ ተኸይድካ፣ ሰራሕተኛ ተኮይንካ፣ ሱቅ ኢልካ ኣፍካ ሒዝካ ሰርሕ ተኮይንካ፣ ሓደ መዓልቲ ኣብዚ ገዛ ክሕዝ ከለኻ፣ ማኪና ክሕዝ፣ ኩሉ ኣብዚ ክሕዝ ከለኻ፣ ግን ባርያ ሃዛ ዓድኻ ኾነ። መሬት ሃማን ኣብዚ ትሒዝካ ሓደ መዓልቲ ገዚእኻ፣ ኣብዚ ውግእ ተመፅዩ፣ እቶም ጀርመናዊ ነቶም ሰብ ክሰጉግዎም ክጅምር ተኮይኖም፣ ከውፅዎም ማለት ካብቲ ሃገር ክድርብዮም ተጀሚሮም፣ ንሕና ጸለማት እቶም ፈለማ ወፅእ ንሕና ኢና። ምእንቲ ክፈ፣ ሰምታይ ብቆርቦት ንዓና ፈልጡና እዮም። ቆርቦት ንሕና ፍሉጣት ኢና። ተረዲእኩም? ቆርቦት ንዓና ፈልጡና እዮም። ንሕና ካብ ነገስቲ ኢና መፅ፣ ግን ብቆርቦት ስለ ዝፈልጡና ንሕና ጸለማት ኢና። ዓዶም፣ ዓድና ዝኾነን ንዓና እዩ መጀመርታ ድርብዩና። ካብ ርሑቅ ናብ ቀረባ እዮም መፁ። እቲ ንዓኻ ዝቀረበካ ሰብ ዳሕራይ እዩ ይስጎግ። ክስጎግ ማለት። ስለዚ ንሕና ከማን ክፅዕር ኣለና። ኣብዚ ኾንና ንመዋእልና ኮፍ ክብል። ኣነ ኣብዚ ተወሊደ ዓብየ ናብ ዓደይ ይጥምት ዘለኹ። ኣነ ምስ መንግስቲ ጀርመን ክበኣስ ኣይደልን እየ ወላ ሓንቲ። እሶም ጌጋ ናቶም ኣለዎም፣ ናቶም ሲስተም ከማን ብዙሕ ፅቡቅ ኾነን ከም ትበልኩኹም ኣብዚ ብዙሕ ኣሎ። እዚ ዝስኻ ገብሮ ዘለኻ ነሽነሽ ኣሎ ኣብቲ ናይ ጸዓዱ ሚድያ ብዙሓት ከምኡ ከም በዓል RTL 2፣ RTL፣ ፕሮዚበን ኣብኡ ትሪኢ ሓየት መደባት ኩሉ ከምኡ እዩ። ነቲ መንእሰይ ዓሻ ክገብሮ፣ ነቲ መንእሰይ ድንዙዝ ክገብሮ፣ ፈዛስ፣ ፈራሕ፣ ስኢሉ ጥራሕ ንገንዘብ ደሊ፣ ንገንዘብ ኢሉ ሙሉእ መዓልቲ ይወፍር፣ በቲ ከይዱ ገለ ቁማር ፍትን፣ ከምታይ እታ ሚልዮን ኩሉ ሰዓት ተርእሱ ኣላ። ኣነ ንባዕለይ ሕሊፈ እዩ ዝጸገማት፣ ስለዚ የዛርበኩም ዘለኹ። እተን ኣዋልድ ከምኡ ኣብኡ ከይደን ሪኣ፣ እተን መጻ ኣብኡ፣ ረቂቅ ክዳን ለቢሰን፣ ክንዲ ገለ ጥወን ወፂኡ፣ ማዕኮረን ክንዲ ገለ ኦፐሬሽን ገይረን መጻ። ሽዑ ከምኡ ሃተን ኣዋልድ፣ ናትና ኣዋልድ ኣብዚ መፅአን ንዕአን ርእይዎ። ሕጂ ንሕና ኤርትራውያን ነቶም ከምኡ ገብራ ዘለዋን ኣዋልድ ክደፍአን ተወይንናን፣ ንዕን ፑሽ ተገይርናየን፣ ንፍዕቲ ተይልናየን፣ እተን ከምኡ ኢለን ወፃ ዘለዋ። ሽዑ ሓደሽታ ክፍጠር እየን፣ ብዙሓት ክስዕባ እየን ንዕን። ከመን ክመስል ክፍትና እየ፣ ብዙሓት ንኣሽቱ ኣዋልድ። ንሕና፣ ኣነ ነዚ ኣይደልዮን እየ፣ ኣነ ሓፍቲ ኣላትኒ፣ ምስ ሓፍተይ ብዙሕ ግዜ በኣስ ነይረ። ረቂቅ ክዳን ለቢሳ ዛወር ተወይና ዛረባ ነይረ። ኣነ ሕጂ እውን መፅእ ዛረበኩም ዘለኹ። ካብ ተፈጠሮ ከምኡ ሓሳብ ነይሩኒ። ኣዋልድ ክብርቲ እያ፣ ጓል ክብርቲ እያ። ሓደ መዓልቲ ኣደ ክኸውን እያ። ስለዚ ካብ ፈለማ ሰብ ክሕልዋ ኣለዎ ነታ ጓል። ቀልጢፋ እያ ረስሕ ከልታ ጓል፣ ቀልጢፋ ናብ ፀይቂ መገዲ ከይድ ክላ። ወዲ ኾነን ዝድለ፣ እታ ጓል እያ ዝድለ። ስምታይ እታ ጓል ከብዲ ቆልዓ 9 ወርሒ ክሕዞ እያ። ፅሪቲ ክኸውን ኣለዋ። እቲ ቆልዓ ብጥዕና ክውለድ። ተረዲእኩም? እቲ ሰብኣይ ናቱ ፍረ ሃማን ክረስሕ ክእል እዩ። ብዙሕ ወልፍታት ኣለዎ ተኮይኑ ዝርዱእ እዩ። ግን ማለተይ እታ ኣንስቲ፣ እታ ጓል ካብቲ ወዲ ከብር። ብትሕቲ እቲ እግሪ ናይታ ጓል፣ ናይታ ኣዴኻ እዩ እቲ ምፍትሕ ናብ ሰማይ ዘሎ። ስለዚ ንጓልት ብጣዕሚ ክሕልወን ኣለና፣ ብፍላይ ነቲ ናትና ኣዋልድ። ስለዚ ኣነ ብፅቡቅ የብለኩም ዘለኹ፣ ክግረም የብልኩምን ወይ ክኮር የብልኩምን። ኣነ ንዕም ክፀርፈኩም ደይለ ኣለኹን፣ ግን ዝሪኦ ዘለኹ እዚ ኤንቪክሉም፣ እዚ ኣካይዳ ሪኦ ዘለኹ ብጣዕሚ ደስ ብለኒ የለን። ኣብዚ ዩቲዩብ ንሕና ብኦም ከምዚ ኢልና ክዝርግሕ የብልናን። ንዕን ከተባብዐን ኣለና፣ ደፍዐን ኣለና ክቅፅልዎ ነዚ ሱካ ናይ ዕብዳን መገዲ። ኢንስተድ ንሕና ንዕን ክሕግዘን ኣለና። ከም ትበልኩኹም ኣብቲ ናትኩም ቻናላት ኣብኡ እትወን ንዕን ኣብኡ መፅን ሰብ መደባት ክዝርግሓ ናተን ፕሮግራም ክፈጥራ ወይ ንዕን ቻነል ፍጠሩ። ኣብኡ ሽዑ ዘን ናይ ኤክተር ታለንት ዘለዎን ከምዘን ክልተ ሃኒ ጅሪአን ዘለና ሓንቲ ካልእ ሃማን ኣላ ጓል መንእሰይ እሳ ሃማን ከምኡ ብኣ ሸር ገብር ያልካ ቪዲዮታት እጂ ንባዕላ ናታ ቻነል ከፊታ ኣላ። ግን ከምኡ ዓይነት ኣዋልድ ብዙሓት ሰዓብቲ ዘለወን ከዓ መንእሰይ ኣወዳት ኩሎም ኣብ ሓደ ቻነል ክጥርነፍ ክእል ኣለዎም። ተረዲእኩም? ከም በዓል ነሽነሽ እጂ እሱም ካባይ ንላዕሊ ፍልጠት ኣለኩም። ፋልፋሳ እዚኦም ኩሉሃትኩም ዘለኹም መንእሰይ ቻነል ዘለኩም ከምኡ ኣነ ንዕኹም ሓሳብ ህበኩም ኣለኹ። ሕሰበሉ ባዕልኹም። ኣነ ስምታይ ተዓቕሚ ብለይን ኣነ ከምኡ ክፈጥር ኣይክእልን። እቲ ናተይ ትግርኛ ሪእዎ ኣለኹም። ንዓይ ኣነ ስላብ ዝተወለድኩ በቲ ኣነ ክእሎ የዛርበኩም ዘለኹ። ግን ንስኹም ካባይ ንላዕሊ ኣስሒሕኩም ፍልጠት ስለ ዘለኩም ብዛዕባ እቲ ናትና ታሪክ ኣማን ናይ ሃገርና ባህሊ ሳዕስዒት ኣነ ኣማን ክስዕስዕ ኣይክእልን እየ። ናይ ናትና ሳዕስዒት ብህጂ እየ ክመሃሮ ኩሉ። ግን ማለተይ እዚ ከም ሕበረታ ሎምዓንቲ ክህበኩም ደልየ ኣለኹ። ስለዚ ኣብ ቀጻሊ ብሓንሳብ ኣለና። ነተን ናትና ኣዋልታ ንሓልወን ክጠፍኣ ኣይብለን። ኣነ ይደልኒ ሓንቲ ኤርትራዊት ጓል ኣብ ናይ ሻርሙታ ስራሕ ክሪኣ ወይ ምስ ክሪሚናል ቱርኪ ተኮይኖም ኩርዲ፣ ዓረብ፣ ሩሲሽ እዚኦም ኣለዉ። ስኢካ ድራግ ሸጡ ስለ ኣነ ፈልጦም እዮም ሰርሕ ነይረ ቀደም። ከምኡ ዓይነት ሰባት ኤርትራዊ ኣዋልድ ዘን መፅአን ዘለዎ ሓደሽቲ ሒዞም ዛወር ተኮይኖም ንዓይ ልበይ ክሕመኒ። እንታይ ኣነ ሓፍተይ እየ ሽዑ ሪኣ ንእሽቶ ሓፍተይ ኣላ ንብኣ ብዙሕ ይስከፍ። መዓልታዊ ኣነ ግርም ኣበይ ኣላ፣ ከመይ ኣላ፣ እንታይ ገብር ኣላ፣ ከምዚ ስንታይ ኣለዉ ቁኑዓት ሰባት። ሃማን ኣብ ዝበልኩም ሃገራት ኩርዲ፣ ቱርኪ፣ ዓረብ ኣለዉ ሃማን ንፉዓት። ግን እሶም ናብቶም ደቂ ዓዶም እዮም ከዱ። እቶም መብዛሕትኦም ካብዚ ሃገራት ብለኩም ዘለኹ ናይ ቁማር ሰባት እዮም፣ ናይ ከምዚ ናይ ስራሕ፣ ናይ ጸሊም ስራሕ ሰባት እዮም። እሶም ሕጂ በቲ ገንዘብ ገይሮም፣ በቲ ጌጋ ዘምፅኦም ብዙሕ ገንዘብ ኣብ ኢዶም ተሒዞም፣ በቲ ገንዘብ ገይሮም ነተን ኣዋልድ ሽዑ ዕሽወን ፃውቱለን። ሕጂ ንሕና እቲ ናቲ ብሬን ክዕርለን ኣለና፣ በቲ ናትና ጎስጋስ። ማለት ንሕና ብአን ዝርግሕ ተወይና ጽቡቅ ከምዚ ረቂቅ ክዳን ለቢሰን ንሕና ሸር ተገይርናየን፣ ሽዑ ሰን ክሕጎስ እየን፣ ከምኡ ኢለን ክቅጽሉ እየን። እቲ ጌጋ መገዲ። ከምኡ ተቀጺሎም እሞ ከዓ ናብ ናይ ገንዘብ ዓይነት ኣካይዳ እየን ኣትዋ። ሽዑ ብገንዘብ ጌርካ ንዕን ክጠውየን ከላ። ስለዚ ኣነ ንሕብረኩም ዘለኹ፣ ንሕና ሕጂ ኣቀዲምና ብቅድሚ ሰን ጸድፋ ንዕን ንብለን ኣለና ዓገብ ደው። ከምዚ ስኢካ ረቂቅ ክዳን ለቢስካ ኣብ ሚድያ ምውጻእ ጌጋ ኣይድልየናን እዩ ንዓና። ንሕና ከምኡ ዓይነት ሕብረተሰብ ኣይኮንናን። ከምኡ ግባእ፣ ንሕና ከምኡ ገብለን ኣለና ከም ንሕዋተን ማለት። እቶም ጸዓዱ ከምኡ ይብለኒ። ኣብቲ ናይ ጸዓዱ ሚድያ ተሪአን እሰን ንባዕለን ንበዓል ሪሃና እዘን ደረፍቲ ዘለዋ ኩለን ሕጂ ኣብ ኣሜሪካ እሰን ከምኡ እየን ወጻ። ጸለማት ኣማን ኩሎም ኣብኡ ከምኡ እዮም፣ ግን እሶም ንሸይጣን እዮም ኣምኑ። ስለዚ ካብኦም እሶም ከምኡ እዮም መሃሩ። ንሕና ከዓ ከምኡ ኢልና ንዖም ክደፍኦም ተኮይና ናብኡ፣ ንሕና ኣብኡ ኣብዚ ሕማም ተኣቲና ንባዕልና ምስኦም ንዕን ከጥፍአን ኣለና። ተረዲእኩም? ብሓጺሩ ንሕና ኢና ንዕን ክሕግዘን ክእል። ጻዕዳ መጺኡ ንዕን ሕግዘንኒ። ካልእ ዓሌት መጺኡ ነዘን ናትና ኣዋልድ ሕግዘንኒ። ተረዲእኩም? እቶም ኣወዳት ንባዕልኩም ክቃለስ ክእልኩም፣ ተተኣሲርኩም ኣብኡ ሃማ ክነብርኩም፣ ከምዚ ጸገም ወዲ ኩሉ ሳዕ ክቃለስ ክእል። ንዓማ 3 ዓመት ኣሲሮምኒ፣ ወላ ሓንቲ ወፂአ ሕጂ ረሲዐ እየ ሃማ እቲ ማእሰርቲ ተማሂረሉ ብዙሕ ነገር ግን ረሲዐ እቲ ሳኤን መከራን ኣብዚ ጀርመን ዘሎ ማእሰርቲ፣ እዚ ማዕቢሉ ዘሎ ሃገራት ማእሰርቲ ደሓኒ ከም ኤርትራ ሆነ። ተረዲእኩም? ግን ኣዋልድ ተጠፊአን ጠፊአንን። ሓደ ሕሙም ወዲ ትሒዝወን ቆልዓ ኣልጊቡላ ንዓ ካብኡ ንድሕሪት ሙስ እያ። በቃ ሽዑ እሱ ከዓ ናይ ወልፊ ተኮይኑ፣ ናይ ቁማር ተኮይኑ፣ ናይ ባእሲ ተኮይኑ፣ ሓደ መዓልቲ እሳ ከዓ ከምኡ ኢላ ኣብ ገለ ክትጸድፍ እያ፣ ወይ ክህረም እያ፣ ወይ ገለ ክኸውን እያ። ኣሎ ብዙሕ ኣነ ረኣኹ ታሪክ ናይ ኤርትራዊት ኣዋልድ ሃማን ብካራ ተሃረማ ገለ ከምዚ። ስምታይ እቲ ናተን ዓርከን ሓደ ሳህራም ነይሩ፣ ናይ ቁማር ሰብ ነይሩ፣ ገንዘብ ዘይብሉ ኣብ ገለ እቲ ይወንዕ። ስለዚ ፕሊዝ ኣሕዋተይ ብሕማቅ እንኩን ማለተይ ነሽነሽ ኣማን ኣነ ዓቢ ክብሪ ኣለና ኣባኻ፣ ጽቡቅ መደባት ኣለካ፣ ቅጽሎ። ግን እዚ ርእየካ ኣለኹ ብዙሕ ብጉስጉስ ኣለኻ፣ እዚኣ ከምዚ ገይራ፣ እዚኣ ከምዚ ለቢሳ፣ እዚኣ ከምዚ ደርፊ ገይራ፣ ግደፎ ስኢካ፣ ከምኡ ኢልካ ንዕን ክዝርግሐን ኣይብልካን። ዝርግሓየን ግን ብጽቡቅ መደባት ጌርካ ባዕልኻ ንዕን ኢንቫይት ግበረን፣ ደሞዝካ ክፈለን ንዕን። ስንታይ 100,000 ተሪኦሞ እቲ ናትካ ቪድዮ ጽቡቅ ደሞዝ ንዓኻ ወርደልካ ኣሎ። እቲ ገንዘብ ሳሕዞ ዘለኻ ሼር ግበሮ ናብቲ ናትካ ህዝቢ። ተረዲኡካ? እቲ ናተይ ዩቲዩብ እተወኒ ገንዘብ ከዓ እስካብ ሕጂ ወላ ሓንቲ ኣብ ኢደይ ኣተወንን፣ ምስ ኣተወኒ ከዓ ኣነ ናብቲ ናተይ ሰብ ኢንቨስት ክገብሮ ሓሳባት ኣለኒ። እንታይ ይገብር እየ? ፌስቲቫል ገለ ደረፍቲ ኣምፂኻ ከምዚ። ግን ብህጂ እያ ንሪኦ ዘለኹ ኩሉ ወላ ሓንቲ ሓንቲ ሳንቲም ኣማን ሒዘ ኣይፈልጥን። ንስኻ ግን ብዙሕ ዓመታት ጌርካ ኣለኻ ኣብ ዩቲዩብ። ስለዚ ቁሩብ ርእስኻ ስርሓዮ፣ እቶም ካልኦት ከምኡ ኣብቲ ዩቲዩብ ዘለኹም ሓበሬታ ክህበኩም ከምኡ ንግበር። ስለዚ ሰላም መዓልቲ ክቡራት ኣሕዋተይ። ከም ኩሉ ግዜ ኣነ ልሙድ ሓውኩም ኣብርሃም ውላድ ዲያስፖራ ኣብ ጎንኹም ኣለኹ። በዓል ሰላማት፣ ቻው፣ ኦረቫ። Peace.